ደቂ ሓንቲ ማሕዘል፣ ሰብ ዓሚ፣ ሰብ ሎሚ፣ ሰብ ትማሊ፣ ሰብ ገድሊ፣ ሰብ ቀጻሊ፣ ሰብ ኣልፋ ኦሜጋ፣ ዝተኣሳሰሩ ብደም ብስጋ፣ ደቂ ሓንቲ ገበላ፣ ደቂ ሓንቲ ሰቐላ፣ ደቂ ሓንቲ ጉጂ፣ መራግጽቲ ፈንጂ፣ ደቂ ሓንቲ ነጽዲ፣ ደቂ ሓንቲ ዓውዲ፣ ደቂ ሓንቲ ከብዲ፣ ዝተኣሳሰሩ ብታሪኽ ብትውልዲ፣ ደቂ ሓንቲ መድሓንቲ፣ ደቂ ሓንቲ መስዋእቲ፣ መጣምይቲ መጻምእቲ፣ ደቂ ሓንቲ ማእሲ፣ ደቂ ነዊሕ መሪር ቃልሲ፣ ኣቱም ደቂ ሓንቲ ጓዳ፣ ኣቱም ደቂ ሓንቲ ሜዳ፣ ደቂ ሓንቲ ኮረንሾ፣ ደቂ ሓንቲ ጣይታ፣ ደቂ ሓንቲ ሓይሊ፣ ደቂ ሓንቲ ጋንታ፣ ዕባይ ኳደረ፣ መዋዕልቲ ናቕፋ፣ መዋዕልቲ ሽረ፣ መዋዕልቲ ስሕል፣ መዋዕልቲ ተድያቦ፣ መዋርድቲ ቁልቁለት፣ መዳየብቲ እቲ ሓያል ጎቦ፣ ኣቱም መዋስብቲ፣ ኣቱም መሳውእቲ፣ እንኳዕ ከምዚ ኮንና እስቲ፣ ኣታ ዕልል እስቲ። ኣንታ ህዝቢ ትግራይ፣ ኣንታ ህዝቢ ኤርትራ፣ ገጹ መሊሱ መጽዩ ኣዝመራ፣ ዕርቂ ተዘሪኡ ሰላም ዝዕጸደሉ፣ ጽልኢ ኲናት ጻህያይ ኮይኖም ዝመሓውሉ፣ ሕውነት ዓውዲ ኮይኑ ሆሆ ዝበሃለሉ፣ ፍቕሪ መኼዳ ኮይኑ ዕቤት ዝሕፈሰሉ ሰዓት ኣኺሉ፣ ኣንታ ዕልል በላ ዕልል በሉ። ኣቱም ደቂ ሓንቲ ማሕዘል፣ ኣቱም መማኽርቲ፣ ኣቱም መሳትይቲ ጸበል፣ ቀደሙ ተኣሳሲሩ እንድዩ እቲ ልቢ፣ ኣንታ ሓደ እንድዩ እቲ ህዝቢ፣ ኣመስኪሩ ፍቕሪ ካብ ጽልኢ ከም ዝዓቢ። ለካ ውሽጥኹም ቂም ይሓዘን፣ ለካ ካብ ጎንጺ ሕውነት እዩ ዝምዘን። ስጋ እየ ስጋ፣ መብስዎ ይወርድን ንዕዳጋ። ክልቲኦም ህዝብታት ተጻሊእና ኢሎም ይመስለኩም ዶ ዝደቀሱ? እንታይ ይገብሩ ከም ዝነበሩ ንዕኦም ዶ ክንገድፎ ንሱ? ካብ ኣንደበቶም ዶ ክንረኽቦ መልሱ? ድፋዕ ጽልኢ ብሕውነት ተጣሒሱ፣ ይራኸቡ ከም ዝነበሩ ይመላለሱ፣ ኣብ ማሕበራዊ ናብራ ይተሓዋወሱ። ትፈልጡ ዶ ክልቲኦም ህዝብታት ብሓንቲ ሳምባ ከም ዘተንፍሱ? ኣብዛ ዓለም ኩሉ ተሪፉ ሕውነት ዘይጥለም፣ እሞ ሓደ ኮይንካ ብቋንቋ ብባህሊ ብቐለም፣ እሞ ተኣሳሲርካ ብዓጽሚ ብደም። ይከኣል ዶ ንሕውነት ምኽሓድ? ይከኣል ዶ ንዓጽምኻ ምሽዋድ? እሞ ተቐቢርካ ኣብ ሓንቲ ጉድጓድ። ይሰድድ ዶ እቲ ዓጽሚ? እሞ ሓቢርካ ተቐቢርካ ኣብ ሓንቲ ጉህሚ። ከመይ ገይሩ ጎንጺ ንሕውነት ይስዕሮ? እሞ ተቐቢርካ ኣብ ሓንቲ ሽንጥሮ። ኣቱም ሰብ ታሪኽ ሰብ ድሕሮ። መብስዎ እኮ ኣይሕከኽን። ሓረግ እኮ ውቅያኖስ እየ ኣይሕንኮኽን። ተዋሊድካ፣ ተዛሚድካ፣ ከመይ ጌርካ? ካብ መብስዎ ንላዕሊ እኮ እዩ እቲ ቅርበት። ብሓደ ገጽ ሕውነት፣ ብሓደ ገጽ ብጾት። ኣቱም መቓልስቲ፣ ኣቱም መሳውእቲ፣ ኣቱም መዋስብቲ፣ ዝርያ ምላሽ እኮ እዩ ትረኽቢ። ሓደ ባህሊ፣ ሓደ ህዝቢ። እዚ ደይኮነን ካብ ኩሉ ዝዓቢ? በቲ ብጻይነት፣ በቲ ሕውነት። ጽኑዕ እዩ ትርክብ ብጅማት ክልቲኦም ሰማእታት ተጣቢቑ። በንጉዖም ተለሲኑ ብደሞም ደሚቑ። ብረሃጾም እዩ ጸቢሩ፣ ብዓጽሞም እዩ ተነዲቑ። ደቂ ሓንቲ ቃንዛ፣ ደቂ ሓንቲ ቃሬዛ፣ ደቂ ሓንቲ ጉድጓድ፣ ደቂ ሓንቲ ገዛ፣ ደቂ ሓንቲ መከራ፣ ደቂ ክልተ ሰውራ። እቲ ሕውነት ትመውስዎ እሞ ይጽንሐልና። ህይወት እኮ ተላፊንና። መላምል ሂብናኩም፣ መላምል ሂብኩምና። ተሰዊእናልኩም፣ ተሰዊእኹምልና። ኣሎ ድዩ ካብዚ ዝዓቢ ዝምድና? ስለዚ ብሕውነት ብብጻይነት እዩ ተኣሳሲሩ። ብናይ ትማሊ ጎንጸ ይመሓውን ነዊሕ እዩ ስሩ። ብህዝቢ እዩ ዝውነን፣ ብህዝቢ እዩ ተፈጢሩ። መንግስትታት ደሓር እዮም ዝድመሩ። በቃ ብህዝቢ እዩ ዝውዳእ፣ ብህዝቢ እዩ ዝበስል። ኣብዚ መንግስቲ ከዓ ንህዝቡ ይመስል። ምኽንያቱ መንግስቲ ከምኣ ኢለ ኣይነብርን፣ ህዝቢ ግን ህዝቢ እየ ኣይቕየርን፣ ሕውነት ግን ሕውነት እየ ኣይሰዓርን፣ ብጻይነት ግን ብጻይነት እየ ኣይስወርን። ሕዚ ብክልቲኦም መንግስታት ምጅማር እቲ ዕርቂ ዝነኣድ እዩ ብሓቂ። ግን ኣብዚ ህዝቢ እዩ ስንቂ፣ ግን ኣብዚ ህዝቢ እዩ እቲ ዕጥቂ። ህዝቢ ድማ ነዚ ዕርቂ ተቐቢሉ ብዝግባእ ኣብሲሉ ከም ዓሚ ከም ኣመሉ ክወቅዕ ሽትኡ ክበጽሕ መወዳእትኡ ሰላም ክሓፍስ ዕርቂ ዘሪኡ ተራኺቡ ኣሎ እቲ ሓው ህዝቢ። ኣንታ ዕልል በሉ የለን ካብዚ ዝዓቢ። ኩሉ ህዝቢ እንትድመሮ የጥዕሞ የመቅሮ። ኩሉ ህዝቢ እንትሕወሶ ድፋዕ ጽልኢ ብቐሊል የፍርሶ። ህዝቢ ገዛ፣ መንግስትታት ኣስቤዛ፣ ህዝቢ ጽርግያ፣ መንግስትታት መጓዓዝያ፣ ህዝቢ እንጀራ፣ መንግስትታት ጓንቴራ፣ ህዝቢ መኪና፣ መንግስትታት ጋቤና፣ ህዝቢ እስቴርሶ፣ መንግስትታት ግሮሶ፣ ህዝቢ ገበላ፣ መንግስትታት ሰቐላ፣ ህዝቢ ሰማይ፣ መንግስትታት ማይ፣ ህዝቢ ላሕሚ፣ መንግስትታት ጠስሚ፣ ህዝቢ እዩ ብላዕሊ፣ ህዝቢ እዩ ሓይሊ፣ ሳሉ ኢና ተዓዊትና ትማሊ። ትግራዊት ኣዶ፣ ኤርትራዊት ኣዶ ሓደ ኮይነን፣ ሓሙሽተ ሽዱሽተ መናእሰይ እናለገሳ ዘፍረዮ ማህፀነን እናመረቓ እናፀምበላ፣ ፍጽም ወጽዓ ኣሜን ኢለን ዘይቕበላ፣ ሕዚ ብሓደ ክትርእየን ደስ ክብላ። ኣንታ እዚ ኲናት ክንደይ ይሓምቕ፣ ኣንታ ለካ ብሰላም ኢና ንደምቕ፣ ኣንታ ለካ ብፍቕሪ ኢና ንማሙቕ፣ ኣንታ ለካ ብዕርቂ ኢና ንጽብቕ። ጽልኢ ወይ እዚ ዝብኢ፣ ባእሲ ወይ እዚ ኸይሲ፣ ጎንጺ ወይ እዚ ልሕጺ፣ ዕርቂ ወይ እዛ ወርቂ፣ ሰላም ወይ እዛ ለባም፣ ሓድነት ወይ እዛ ገነት፣ ኣታ ደስ ክብል ብእውነት። ኣብዚ ሕያዋይ ክረምቲ የዋህ ኣዝመራ፣ ተኣኻኺቡ ክልቲኡ ስድራ፣ ካብ ትግራይ ካብ ኤርትራ፣ መሬት ሓምለዋይ ሕብሪ ለቢሳ፣ ብሓደ ገጽ ጽቡቕ ቡቕሊ፣ ብሓደ ገጽ ሰላም ለጊሳ፣ ጥዑም ንፋስ ጠሊ ሒዙ ዝፋጺ፣ ዕርቂ ዝገውደሉ ዝጻህየሉ ጎንጺ፣ ካብ ደጊም ኣውቶቡሰይ እናበለት ባጉም ባጉም ብዛላምበሳ ገይራ ሰንዓፈ ድርግም። ካብ ሎሚ ከምቲ ናይ ዓሚ እናተጸዋዋዕና ኣብ ስዋ በዓል ኣብ ኩስሚ ኣብ ኩሉ ማሕበራዊ ናብራ ካብ ኢትዮጵያ ንኤርትራ፣ ከኤርትራ ንኢትዮጵያ፣ መኻይን እናጎየያ፣ ንግዲ ሸቐጣ ሸቐጥ፣ ክንሸይጥ ክንዕድግ ክንለዋወጥ፣ ኣስመራ ኣዲስ ኣበባ ክተኣሳሰራ ብቁጠባ፣ ክልቲኡ ህዝብታት ከም ናይ ቀደሙ ከይተሰኻኸፈ፣ ከዓዲ ግራት ደቀምሓረ ሰንዓፈ፣ ከምኡ እናበለ፣ ክኸረን ውቕሮ መቐለ፣ ፈተሪኖ ካብ ባጽዕ፣ ዓድዋ ኣኽሱም ኢሉ እንትጽውዕ፣ ካብ ሽረ ሸራሮ ሕሞራ፣ ኣውቶቡስ እንትጽውዓ ነስመራ፣ ካብ ዓሰብ ጊንዳዕ ክጎያ፣ ንወጀራት ንራያ፣ ብዓዲ ዃላ መንደፈራ፣ ንኹሉ ህዝብታት ከተኣሳስራ፣ ሓድነት ክፈጥራ፣ ብሓደ ክንሓፍሶ እቲ ናይ ሰላም ኣዝመራ። ደጊም ሰላምካ ኣጽኒዕኻ ሓዝ ህዝቢ፣ ካብ ህልናኻ ይተሓኸኽ ዝሓለፈ ጸሊም ነጥቢ። እቲ ሕውነት ኣጥብቆ፣ እቲ ፍቕሪ ተዓጠቆ፣ ሰላም እያ ናይዛ ዓለም ጥብቆ። ሰላም ባዕልኻ ትኸደና፣ ደጊም ፈሪሱ እዩ እቲ ናይ ጎንጺ ኳና። ናብ ዝደለየቶ ትዛወር እታ ናይ ፍቕሪ መኪና። ዝኾነ ኮይኑ እንኳዕ ከምዚ በልና፣ ዝኾነ ኮይኑ እንኳዕ ሓደ ኾንና። ኣታ ዝኾነ ኮይኑ እንኳዕ ተሓዋወስና። ቀደሙስ ደቂ ሓንቲ ማሕዘል እንዲና። ብጋዜጠኛ ዓወት ወዳጅ።